بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ጽቡቕ ዒለ ከምታ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወራ ሕዳር ዕለት 8 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዝሎም መዓንቲ ዓመታዊ ክብረ በዓል 4 እንስሳ እዩ። እንኳዕ ናብዚ ክቡር ድማ በዓል ድማ በሰላም ኣብፅሐና ወላዲተ ኣምላክ ቅድስት ድንግል ማርያም ኣደይ ልሳን ይኩነኒ። 4 እንስሳ ብልማዳዊ ኣፀዋውዓ 40 እንዳበልና ንፅውዖም ቅዱሳን መላእኽቲ ኮይኖም ናይ እግዚአብሔር መንበር ዝስከሙ ጸወርቲ ወንበር 6 ክንፊ ዘለዎም ብዙሓት ዓይነቲ ድማ ኣለዎም። ንኽትሪኦም ኣዝዩ ዘፍርሕ ግርማ ኣለዎም። ኣብ ሓድሽ ኪዳን ድማ ብ4 ወንጌላውያን ተገሊጾም ተመሲሎምን እዮም። እዞም ቅዱሳን መላእኽቲ ድማ 4 ገጻት ኣለዎም። ገጸ ሰብእ ማቴዎስ፣ ገጸ አንበሳ ማርቆስ፣ ገጸ ላሕም ሉቃስ፣ ገጸ ንስሪ ዮሐንስ። ንቅዱሳን ሐዋርያት ድማ በዚ ገጽ ተመሲሎም ነዚ መጽሓፍ ንኽንጽሕፉ ይረድእዎም ነበሩ። ንሰብን እንስሳን ምድርን ኣዕዋፍን እንስሳ በረኻን ኩሎም ምሕረትን በረኸትን ዘውህቡ ክቡራን ቅዱሳን መላእኽቲ እዮም። ኣብ መጽሓፍ ቅዱስ እውን ብዙሕ ግዜ ተጠቒሶም ንረኽቦም። ኣብ ናይ ኢሳያስ፣ ኣብ ናይ ሕዝቅኤል፣ ኣብ ናይ ራእይ ቅዱሳን ብብዙሕ ምስጢራት ድማ ይግለጽ እዮም። ፈጣን ተራዳእነት ናይ ጸወርቲ መንበር ቅዱሳን መላእኽቲ 4 እንስሳ ምስኩላትና ይኹን በረኸቶምን ረድኤቶምን ኣይፈለየና ኣሜን። በዝሎም መዓንቲ እውን ኣማላጅነት ኣቡነ ኪሮስ ምስኩላትና ይኹን። ወርሓዊ በዓሎም እዩ። ወርሓዊ በዓል ኣቡነ ኪሮስ ጻድቅን በረኸትን ረድኤትን ናይ ኣቡነ ኪሮስን 4 እንስሳን ምስኩላትና ህዝበ ክርስቲያን ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 4 እንስሳ ኪሩቤል ናይ ስሉስ ቅዱስ መንበር ንምሽካም ዝተሸሙሉ ዕለት እዩ። ሊቀ መላእክት ቅዱስ አፍኒን እውን ዝተሸመሉ ዓመታዊ በዓል እዩ። ወዲ እቲ ኣረማዊ መኮንን ዝነበረ ቅዱስ ቁፍሮንያ እውን ዕረፍቲ እዩ። በረኸቶም ይሕደረና ቅዱስ ቁፍሮንያ። እዚ ቅዱስ ድማ ኣቐዲሙ ወዲ ኣረማዊ መኮንን ዝነበረ እዩ። ንሱ ብንእስነቱ ከሎ ድማ ካብ ናይ ኣባ ጳኩሚስ ገዳም ናብቲ ሃገር ዝመፀ ስሙ መርቆሪዎስ ዝበሃል መነኮስ እዚ ወዲ ኣረማዊ ለዋህ ክርስቲያን ከም ዝኸውን ትንቢት ተዛረበ። ድሕሪ ቁሩብ ኣዋርሕ ድማ ቁፍሮንያ ገዳማት ከጥፍእ ናይ ኣቦኡ ሰራዊት ኣኪቡ ናብ ግብፂ ዘመተ። ኣብ ናይ ኣባ ጳኩሚስ ገዳም ምስ በፅሐ ግን እቲ ዝኾነ ካልእ እዩ። ናይዚ ቅዱስ ጽዋዓኡ ድማ ከም ናይ ሐዋርያ ቅዱስ ጳውሎስ ጻውዒት እዩ ዝመስል። ቁፍሮንያ ንገዳም ከጥፍእ መጺእ ከሎ ገና ናይቲ ገዳም ኣንፈት ምስ ረገጸ ልቡ ረዓደ። ኣእምሮኡ እውን ተሃወኸ። ዓይነ ልቦናኡ በሪህሉ ድማ ነቶም ኣብ እምነት ኣብ ዝረኣዮም ግዜ ንበይኖም ገለል ኣቢሉ ምእንቲ ከመንኩስዎ ሓተቶም። ንሶም ድማ ስለኡ ኣቐዲሞም ብመንፈስ ቅዱስ ይፈሊጦም ስለ ዝነበሩ እሺ በልዎ። ቁፍሮንያ ድማ ንሰራዊቱ ናብ ሃገሮም ክምለሱ ነጊሩ ንሱ ኣብኡ መንኩሱ ተረፈ። ድሕሪ እዚ ስራሕ ምንኩስና ለይትን መዓልትን ብምስራሕ ኣብ መንፈሳዊ ተጋድልኡ በርትዐ። ጾምን ጸሎትን ብምብዛሕ ክጋደል ምስ ጀመረ ድማ ሰይጣን ብፈተና ካብ ናይ ህይወት መንገዲ ከውፅኦ ሰራሒ ሕማቕ ኣተንስኣሉ። በዚ ምክንያት ድማ ኩሎም ናይቲ ሃገር መኳንንቲ ንሃገርና ዘጥፍእ ወዲ መኮንን ኣብዚ ኣሎ ኢሎም ንቁፍሮንያ ወሲዶም ክቐትልዎ መጺኦም ነቲ ገዳም ወረርዎ። ነገር ግን እግዚአብሔር ንቅዱስ ቁፍሮንያ ስለ ዝሰወሮ ፈጺሞም ክረኽብዎ ኣይከኣሉን። ንዕኡ ክረኽብዎ ኣብ ዘይከኣሉ ግዜ ንባዕሉ ነቲ ሰራሒ ክፉእ ቀቲሎሞ ተመለሱ። ቅዱስ ቁፍሮንያ ድማ ኣብ ልዕሊ ገድሊ እናወስኸ ትሩፋት ኣብዝሐ። በብ7 መዓልቲ ከዓ ክጸውም ጀመረ። ዝምገቦ ድማ መሪር ናይ ኣደን ፍሬ ጥራይ ነኮነ። ንሱ ኣብ ዝነበረሉ ወርሓት ድማ ኣራዊት ምድሪ እንስሳታት እናቐተለ ኣብ ልዕሊ እቲ ገዳም ዓብይ ጥፍኣት ኣውረደ እሞ ኣባ ቁፍሮንያ ድማ
نابتي كفو أراويت مسيو كم بقي حيزو أسرا إتي كفو أراويت دما تأثير كله 10 عامت صنيحو متى دحر زي دما قدوس كفرونيا زتأذى ملأخ إن مرحو ناب يرسالم بحنت معلتي يبصحو أبو دما إغزابير ببوزح مستير تقلت ألمو كابز خبرو بوتاتات تباريخ دما نبعتو تمليسو تقاللقو فتصيمو بسلام عرفم رديت برختو يحضرنا بصلوتو دما يمحارنا آمين 4 انسسا ويكا چروبيل እዚኣቶም ድማ ንናይ እግዚአብሔር መንበር ዝሽከሙ ናይ እግዚአብሔር ሰረገላታት እዮም ስለኦም ድማ ወንጌል ዝጸሓፈ ቅዱስ ዮሐንስ ከምዚ ክብል ጸሓፈ ኣብቲ ቅድሚ ዙፋን በረድ ዝመስል ባሕሪ ኣሎ ኣብ ዙፋን እቲ ዙፋን ድማ 4 እንስሳታት ኣለዉ ብቅድሚትን ድሕሪትን ድማ ዓይኒ ዝተመልኡ እዮም እቲ ቀዳማይ አንበሳ ይመስል እቲ ካልኣይ ድማ ላም ይመስል እቲ ሳልሳይ እውን ናይ ሰብ መልክዕ ይመስል እቲ ራብዓይ ድማ ዝበረር ኣሞራ ይመስል ናይዞም 4 እንስሳ ንነፍስ ወከፎም ክንፎም 6 እዩ ኩልንትናኦም ድማ ኣዒንቲ ዝተመልኡ እዮም በመዓልትን ብለይትን ዕረፍቲ የብሎምን ዝነብር ናይ ኣማልኽቲ ኣምላኽ እግዚአብሔር ጽኑዕ ክቡር ፍሉይ እዩ እናበሉ የመስግኑ ኣብ ራእይ ምዕራፍ 4 ፍቅዲ 7 ንረኽቦ ከምውን ነቢ ኢሳያስ ብራእይ ዝረአዮ ክዛረብ ከሎ ብዛዕባኦም ከምዚ በለ በታ ንጉስ እዚያ ዝሞተላ ዓመት ኣነ እግዚአብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ከሎ ረእኽዎ ዘፈራት ልብሱ ከዓ ነቲ መቅደስ መሊእዎ ነበረ ኣብ ልዕሊኡ ድማ ሱራፊኤል ቆይሞም ነበሩ ነፍሲ ወከፎም 6 ክንፊ ኣለዎም በቲ ክልተ ንገጹ ይኸድኖ በቲ ክልተ ድማ ንእጋሩ ይኸድኖ በቲ ክልተ እውን ይነፍር ነበረ እቲ ሓደ ከዓ ቅዱስ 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 እዩ እግዚአብሔር ጎይታ ሰራዊት ኩላ ምድሪ ብኽብሩ መሊኣ ኣላ ኢሉ ኣድሃየ ብድምፂ እቶም ዘድሃዩ እቲ መሰረት ልዳውቲ አንቀጥቀጠ እታ ቤት እውን ትኪ መልአት ኢሳያስ ምዕራፍ 6 ፍቅዲ 4 ነቢ ዳዊት ድማ ከምዚ በለ እግዚአብሔር ኣብ ልዕሊ ችሩቤል ተቐሚጡ በረረ በለ ካልኣይ ድማ ኣብ ልዕሊ ችሩቤል ዝተቐመጠ ንሱ ንምድሪ ኣናወፃ በለ ሕዝቅኤል ድማ ካብ ሰሜን እንሆ ዓቢ ንፋስ ክመጽእ ረኣኹ ዓቢ ደመና ኣሎ ኣብ ዙርያኡ ብርሃን ኣሎ ካብኡ ድማ እሳት ቦግ ኢሉ ይወፅእ ኣብቲ ማእከል ደመና ኣብ ዘሎ ውሽጢ እሳት ከም 4 መልክዕ ርእሲ ኣሞራ ዝመስል ኣሎ ኣብ ማእከሉ ድማ ከም 4 መልክዕ ችሩቤል ኣሎ ወንጌላዊ ዮሐንስ እውን ደጊሙ ከምዚ በለ ኣብ ዙርያ እቲ ዙፋን ናይ ብዙሓት መላእኽቲ ድምፂ ሰማዕኩ ናይቶም እንስሳታትን ናይቶም ሓለቃኛታትን ቃል ሰማዕኩ ቁጽሮም ድማ 1000 ሓለቃታት ዘለውዎም ብዙሓት እዮም ነቲ ዝተቐትለ በጊዕ ሓይሊ በዓል ጸግነት ጥበብ ጽንዓት መንግስቲ ክብርን ጎይትነትን ምስጋናን ገንዘብ ክገብር ይግብኦ እዩ ኢሎም ብዓብይ ቃል ተዛረቡ ከምውን ኣብ ሰማይን ምድርን ኣብ ትሕቲ ምድሪ ኣብ ውሽጢ ባሕሪ ዝተፈጥረ ኩሎም ፍጥረት ጎይትነት ክብሪ ሓይሊ በረከት ነቲ ኣብ ዙፋኑ ዝተቐመጠ ንዕኡ ነቲ በጊዕ ድማ ዘለዓለም ይግብኦ እቶም 4 እንስሳታት ድማ አሜን ይብሉ እቶም ሓለቃታት ድማ ይሰግዱ ስለ 4 እንስሳ ስለ ልዕልናኦምን ስለ ክብሮምን ካብ ብሉይን ካብ ሓዲስን ብዙሓት መጻሕፍቲ መስኪሮም እዮም መሓሪ ይቅረባሊ ልዑል እግዚአብሔር ኣምላኽና ድማ ስለ ኩሉ ፍጥረት ምእንታን ክልምንዎ ቀረብኡ ገበሮም ገጸ ሰብእ ስለ ፍጥረት ሰብ ይልምን ገጸ አንበሳ ስለ አራዊት ይልምን ገጸ ላሕሚ ስለ እንስሳታት ይልምን ገጸ ንስሪ ድማ ስለ ኣዕዋፍ ይልምን ካብ ኩሎም ሰራዊት ሰማይ እዚኦም ኣብ ቅድሚ እግዚአብሔር ብዕብየት ብጣዕሚ ቀረብኡ እዮም ስለዚ ድማ ኣብ ኩሉ ዓለም ብስሞም ኣብያተ ክርስቲያናት ክህነጹ በዛልማዓንቲ ዝኽሮም ክግበር ኣቦታት ኣዘዙ ረድኤት በረኸቶም መስኩላትና ይኹን አሜን ከምውን ሊቀ መላእክት ቅዱስ አፍኒን በዛ ዕለት ሊቀ መላእክት ቅዱስ አፍኒን ዝተሸመሉ ዓመታዊ በዓል እዩ እዚ ድማ ምስ ሱራፊኤልን ችሩቤልን ናይ ልዑል እግዚአብሔር ናይ ጎይትነቱ ዙፋን ዝሕሉ እዩ ስለዚ ክቡር መልአኽ ድማ ሄኖክ ከምዚ በለ
نتي بيت سرافيلن أفنينن زرياو النازرو يحلوه نساتم دما نناي لعل ناي قويتنتو زفان كحلو كلو زي التخصيهم ቅዱስ ዮሐንስ ኣብ ራእይ ድማ ኣብ ቅድሚ እግዚአብሔር ዝቆሙ 7 መላእኽቲ ይረኣኹ ራእይ ድማ 8 ፍቕዲ 2 ከም ዝበለ ሊቃነ መላእክቲ ብቁፅሪ 7 እዮም ንሳቶም ድማ ቅዱስ ሚካኤል ቅዱስ ገብርኤል ቅዱስ ሩፋኤል ቅዱስ ራጉኤል ቅዱስ ኡራኤል ቅዱስ አፍኒን እዮም 8 ሕዳር ዝተሸመሉ ዓመታዊ በዓል እናኽብረሉ ድማ ቅዱስ አፍኒንን እዮም ንናይ ስሉስ ቅዱስ መንበር ንምሽካም ዝተሸከሙ ናይ 4 እንስሳ ኪሩቤል ንናይ ሊቀ መላእክት ናይ ቅዱስ አፍኒንን ሓለዋን ኣመላልነትን ኣይፈለየና አሜን ረድኤት በረኸቶም ይደግፈና ሕዳር 8 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን 4 እንስሳ ኪሩቤል ቅዱስ አፍኒን ሊቀ መላእክት አባ ቅፍሮንያ ጻድቅ ቅዱስ ቆስጠንጢኖስ ንጉስ ዘምስለ ቅዱስ መስቀል ቅድስቲ እግዚእ ክብራ ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት አባ ቡሾይ አቡነ ኪሮስ አባ ሳሙኤል ዘደብረ ቀልሞን ቅዱሳን ማትያስ ሐዋርያ ካብ 12 ሐዋርያት አሜን በረኸቶም ረድኤቶም መስኩላትና ይውዓል አሜን ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ካብ ፍቅሪ ቅዱሳን ኣይፍለየና ዝወደቀ ዝነጠበ ኩሉ በአፈ ቅዱሳን ትጓን መላእክት ተአረመለይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ هابني يوم هدي لنا أبسنا وجعينا كمان هنني نهدي لزعبس لنا إتابعنا إجزاء السمنتت الله ديننا وبالهنا إن كل أكيس مزيك يتمنجس هاي لو سبحات العالم عالم آمين بسلام قدس جبريل ملاك أوزت يا مريم سلام لك دينجل بلنا ودينجل بس قاتشي أما جزامير تبعو سلام لك بروك تانت مانس وبروك فركرتكي تفسي سيت أو مريم لتسقام لتوداسي ملتمجس ملتقلو جزامير مسلكي سألي وتسليم هرت منتي أنا هرت كل عالم هذا فكر والتي يسوع كريستوس كما يسرى لنا هاتعوينا تمهيصنا مكتماصنا مكرانشي وسبحات لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን ወስብሐት ለእግዚአብሔር